سلام كبرات تخطيتلتنا كما يعرفيكم نلومي دكتورات اب استوديو كم وترو ارستنا حيزنا قريبنا لنا نايلومي غاشانا دكتور برخت سباتو سبيشاليست حمامات مولدانن حمامات مهاصنني مسانا اب استوديو عديمنا يزلنا لومي دكتور برخت حيزو قريب زلو ارستي بزعبا ردي تغلغالي وي تحكامي اب زواب اغلغلوت حكمنايو بقانقا انجليزኛ ድማ حخايم informed consent يمتلوه مثلا دكتور سلازي حدا تحكامي مس حكيم ابز رخبل اوان بزعبا طعنو ابز وهب وسانتات تي حكيم انتي تراي زلو تي تحكامي انتي تراي زلو امجرشا خلتيهم تراديهم زوهب وسانه انتي كمسل يغبا نزي دكتور برخت كبرهلنا دكتور قعد حن مصخه كم يلو اوان كورونا فيروس دهاني راح تحكينا قرب حج نوير قبل بنا سفر كايبه حراي دكتور كم زخ بحر صنحه نايلومي ارسنا بردي تغلغالي زوهاب عينت وي اغبابات اغلغلوت حكمنا اينا خنزارب قرب فليز بلت ارست تمثل كاب قدم حج زلعلنا مارستات سلازي اسك قرب مبرهي هبنا نعيب مناتي مرداتا مچن تي كله زفلت بصعب حمام كازردا حكيم زوسنلك طرح كوين يزرداني يصنيو كن ابز وهاب وسانه ناي حكمنا ولاون تحكاميون ناي موسان درجه خمزلو يزرد اكازر است سلازي كتبرهلنا ايوا حجتي دبلكاو لكعي نسيو بزح غزي سب تحكامي وي اغلغلوت دليد مص كل غزي حكيم دوله كل ነገር كغبر كم دلو يدردو بحلف مستي درجة نايتي أفلتو تحكيم كم حلقة نسو كم تتسكاتي دتوهالو طرح كجبر يد مسلوجن أب حكمناهم يكونن كل جزء أب حكم الناس تبوق تجبارات ويأثر حنا حكمنا good medical practice نقوله الله حج حدا خبزي حدا تحكمي ابناي دوهابو اغلغلوتنا يحكمنا اب كل سانيتات تساتافي دخون حجتي حكيم كنقول كلنا كله كاب درجه دلع على حكيم كساعتي بناي درجه صفحنا يحكمنا زغلغل دلو كير دهب اغلغلوت دهب كله مالتنا حجي زي نسو نت تحكامي مسمصه انتي يدليو قدم يفلط بدحريو مسفلط اجن كابت حمامو جميرو مغلص هبو نمتاي كم دحممه كابوخا تدلو ناي لابراتور مرمراتات كون كال انفورميشنات ابغمت بمتاو كم ذا عينت حكمنا يدلي كابلو حجي كمزي كبلو خلو بملؤ مجلس مسحابو تتحكم خا بملؤ نتدتبالو حكيم نولو دلو كم دتردو مسغلصي حجزي برديت كونا لو نولو ابو حد بوتاتات ويا ابو حد غزيتاتيو اتي دوهاب حكمنا سي قدتاو دخونه حنتي نابنت ناي رخص ناي غورور اندحر كوينا تحكمنا درجه اذا مدهاني ذا انتي بايوتيك زي اوسد كتحوي خطرحت بال اما بزحتو حكمناتات كن اتي كوهاب دلو حكمنا امراص يتادلو وي بابنتات غيرنا خنريو نابنت حدثب ناي حمام شكور مجمريا غزي خفلط خيل كم دحممه حجي زي مسترغاغص تحكمنا اتي كغبر دلو اتحقق ماخا بزح عينت الله بدرجو كاب كبداتو مغدال جميركا كساع مغاغبا مقيار منقسقاس مچرشخا عينتات مدهانيتات حجت مدهانيتات بمرفد وسد كم انسولين كون خل كومودي كونخا بخنينا دوسد مدهانيتات كون خل حجي اتناتو ناي انبابرا عينت امغاغبا عينت ادميو بغمت بمتاو لكع كمزي سفاي كدان دسفي
زين تخونا يحيش إليت حاكم كما خرج غل تتحكم ناتو خناتات بمرأي بعركاب زند بالكائن حاكم زين خمرت كم زي أجيرة زاجابس زي تحشني يبل حجي إزي أبناي ميديكال نجار راح يكونه أب كله حكمنا يدله أبناي متبحثه وحكمنا حج بزو حساب دفلته متبحث خجبر كله دخلنا تحكمي دفرمه وخساله ورقت أبناي حراساتهم أبناي كال حكمنا متبحث ندحر كوينو ورقت كم دفرم بزو حساب فلتي حجي أبقى مدنزز سلدو سد اتمتبحت خا كفال نايسونت كخفت مخانو سلدري أبقى تفيرما درجة كل حبرة سبنا دفولتي ناي انستو خينونكم كتحرس ندحر بمتبحت خينا خون تحكمنا فري ما يتأتو مدنزز اختوسد نتحكم دولا مخرج تقبيلا مخانا تردي نتحكم كجبر اللي نتي متبحتي تقبيلا له خيلت إذا عينتها الجواب جن أب كله خك فلتنا حكمنا زخيد نجاري الدم نتتحكمي مجلس وهابلو تتحكم خا نتدتوها مجلسي ردي يتغيروا بعركم زي حشين نبل حجي أمارات يتحسلد اللوي نعمنا نبل حدث بشجرة دستي وزح شجرة دستي حمامنا يسامبو هالو حجيت حمامنا يسامبو مس هالو تخالق بزو حكمنا تاتلو حدا خاوقو بن شجرة أقوارت صباحل حجي شجرة مقراصو انتهي يخطقمني لو حتى تغلي شجرة أقواريتس هيوتي كما يدمحاش ويعدمي كندي كوسخيو حدا ود 7 عامتنا ابنت شجرة خسات تصنح عدميو ويعمرو بحمشت عامت دحر حمشت عامت سخت موت تهول له الحكيم ندحر مستايق اصيلكا مستاي تديق اصلكو إلو حتى تغل تطو تبلكو ندحركم خوينو منالوات 10 عامت حجي ندحر اقاريصو شجاره مستاي 7 عامت كقمتي ندحر زي قاريصو خمتا دلوا خا ندحر قصيلو 75 عامت كقمتي حجي سبزناي ممراጽ عدل አለው نو انستا دفوتوا شجاره እንዳ አትከኹ أب دحر حمشت عامت كموت حشان نخبر لخيلي قدنا يكون كتنبر على حكيم كتقدروا يتخيلني غا أي تخيلني غا حجزي حدا نتصور دخونا نجاري جن أبتخال بملو حكمنا خمزي حجي انتهي نابينا نملس انتهي يوتي خستات حبريتها خطبه خلص حبريتها تيمالتي أب حكمنا حجي حبريتها خنبل كلنا ناتو رقحيتها له تعينتي حبريتها نتي تحكم دوهابو سئلك بهاوري وي بلمدي وي بهلا وحكمنا يكونن ندحرابنا يحكمنا خوين حجي اذا مال انت روحيتات اذا مال اوكي حجزي كمال اودلو قداميتي روحيت اتي دوهاب دلو حبريتها سنفلطتاو خونالو عبد تجبر مصنعتي قدم حج بتوسد تمكرو عود تمسرت خونالو كلاي وانا خونالو حكم ناس بزح غزي قيري قدم حج بمطبحت دحكم دنبره حكمنا حج بمرهاني تحكم ابت مرهانيتو اندا قيره ماتيو عينتنا يمطبحتات اندا تقير ماتيو سلاز وانا خونالو تحبرتا كال كمزي روبوت ايكونن تحكيم اتي تحكم خا حمام طرح دلو سب ايكونن سدرا بيت الله هيوت الله انبابر الله ስለዚህ እቲ ድውሃቦ ምኽሪ ሓልየት ዘለዎ ኸውን ኣሎ ንዕኡ ድምጥን ክኸውን ኣሎ መልሹ ሓቂ ክኸውን ኣሎ ሓቂ ሕጂ ብዙሕ ሰብ ዘይፈትዎ ክኸውን ይኽእል ኣውንታውን ኣሉታውን ሓቅታት ኣሎ ንኣብነት ነቲ ሽጋራ ድሰቲ ድበልና እቲ ኣውንታው ክትመውት ኢኻ እንድሕር ሽጋራ ቀፂልካ ኣለዎ እቲ ሓቂ ንሳያ ሕጂ እንድሕር ኣቋሪፅካ
10 ዓመት ክትቅጽል ኢኻ ክበሃል እዩ እዚ ሕጂ ጽቡቕ ነገር እዩ ተኣልታው ኸ ተደይቋሪጽካ ክትመውት ኢኻ ብትሕቲ 5 ዓመት ክትብላ ተሓቂ ግን ትነግሮ ኣለኻ ከምዚ እንድሕር ቀጺልካስ ክትመውት ኢኻ ምባል ኣጆኻ ገለት ትብሎ ነገር የለን ሕጂ ካልእ እቲ ሓበሬታ ብዙሕ ግዜ መጠኑን ዕቕመዚ ዕምቆቱን ሲ ዝሓለወ ክኸውን ኣሎ ንሓደ ቆልዓ ትገልጸሉን ንሓንቲ ኣደ ትገልጸላን በበይን እዩ ንኣብነት ሓንቲ ኣደ ኣብ ሕርሳ ኣትያ እቲ ሕርሳ ብድኾነ ምኽንያት ዕጉት ሕርሲ ኮይኑ ንመጥባሕቲ ክትዳሎ ከላ ንምንታይ መጥባሕቲ ኮይኑ ኢልካ ክትርዳእ ከለኻስ ኩሉ እቲ ሳይንሳዊ ነገራት ደቕርብ የብልካን ጎለኺ ጸቢብ ስለ ዝኾነ ኢልካ ተወዲእካዮ እኹል ዓይነታት ናይ ጎሎታት ደግልጽ የብልካን ተቆልዓ ስለ ደዓበየ ኢልካ ተገሊጽካላ እኹል እዩ ሕጂ እቲ ዕምቆት ነቲ ውሳነ ክወስኖ ድኽእል ዕምቀት ክህሉ ደለዎ እምበር መጠን ናይቲ ሰብ ክኸውን ኣሎ ካብኡ ናብኡ ብዙሕ ዝፈልጥ ተሓካሚ ኣሎ ደንብብ ደብል ደረጃ ናይቲ ተሓካሚ ብዙሕ ከዓ ደይፈልጥ ኣሎ ቁሩብ ኢንፎርሜሽን ቁሩብ ኣፍልጦ እንድሕሪብካ ይኣኽለኒ ድብል ንምውሳን ሕጂ እዚ ነቲ ተሓካሚኻ ዝምጥን ዕምቀቱ ከዓ ደድልዮ ጥራሕ ነታ ውሳነ ክኸውን ክኽእል ኣለዎ ካልእ ቋንቋ ሕጂ ብድርድኦ ቋንቋ ትግርኛ ድፈልጥ ኮይኑ ብትግርኛ እንግሊዝኛ ድፈልጥ ኮይኑ ብእንግሊዝኛ ሳሆ እንድሕር ኮይኑ ሳሆ ሕጂ ኩሉ ግዜ ንሪኦ እዩ ባይዞ ወይ እዚ ብዚ ሕጂ ክንዘራረበሉ መሪፀ ዘለኹ ኣርእስቲ ታትማል ምስ ነገርኩምኒ ስለ ደጋጥመና ሕጂ ሓንቲ ቋንቋ ደይ ንኽእሎ ካልእ ትግረ ትገለ ተዓረብ ትገለ ትፍትን ሳሆ ሕጂ ፍልይ ድበለት ቋንቋ ነዚኣ መጥባሕቲ ክትገብሪ ኺልካ ከተረዳኣ ብቐሊሉ ኣይተረዳእን ኢኻ ሓበሬታ ክትባ ትኽእል ድበለፀ ግን ቋንቋ ድኽእል ሰብ ከረዳኣ ከሎ ቀልጢፋ ሽዑ ትቕበሎ ሕጂ ኣብ ቋንቋ ጥራሕካ ቋንቋ ስለ ድኽእልሲ ነቲ ሰብ ኣረዲኦ ኢልካ ኣይቅሰኒ ዋላ እንግሊዝኛ ኣፀቢቑ ይኽኣል እተን ክትብለን ትደሊ ዘለኻ ሕክምናዊ ነገራት ንሱ ትርድኦ ብድኽእል ኣገባብ ሕጂ ቋንቋ ሓጋዚ ምዃኑ እዩ ግን እቲ ኣገባብ ብምስ ባህሉ ምስ ገሊኡ ድተተሓዘ ክኸውን ክኽእል ኣለዎ ኣብ መጨረሻ ከዓ እታ ትደልያ ዘለኻ ኦብጀክቲቭ እቲ ተገልጋልስ ዓይነት ናይ ሕክምና ንኽመርፅ ንኣብነት ምስቲ ናተይ ስፔሻሊቲ ዋላቲ ኣምር ናይ ኢንፎርምድ ኮንሰንት ንኩሉ ሕክምና ይኸይድ እምበር ኣብ ናይ ደቂ ኣንስትዮ ሕክምና ከነድሉ ኢና ሕጂ ንሓንቲ ብመጥባሕቲ ኢኻ ክትሓርሲ ክትብላ ከለኻ እቲ ትህባ ኢንፎርሜሽን ንምውሳን ደኽእላ ክኸውን ኣሎ ተዛሪብካ እንድሕር ናብ ምውሳን ደየብፅሓ ኮይኑ እንታይ ክገብር ኢላ ተመሊሳ ቁም ነገር የብሉን ማለት እዩ ሕጂ ንምውሳን ንምንታይ የድልዮ ሓንቲ ነገር ጥራሕ ደይኮነትን እታ መጥባሕቲ ጥራሕ ደይኮነን ከምኡ ድበሃል ነገር የለን ንኣብነት ዋላ ይንዋሕ ሕርሲ ንበሎ ብሕርሲ ክንጅምር ክትፅበ ትኽእለሉ ግዜ ኣሎ ቁሩብ ግዜ ንፀበ ብገለ ኣቀማምጣ ክቐይሪ ኦክሲጅን ክንውስኽ እሞ ክንሪኦ ወይ ሓደ ነቲ ቅርፀት ናይ ሕርሲ ደባራት መድሃኒት ክንበክሞ ገለ ቁሩብ ሰዓታት ክንርኢ ወይስ ሕጂ ብኡ ከለና ከይፈተና ከለና ናብ መጥባሕቲ ክንኣቱ እዚ ሕጂ ኣማራፂታት ኣለዋ ሕጂ ካብቲ ትህባ ርዲኢት ካብኡ ተበጊሳ ኣነስ ቁሩብ ክፍትን ቅድሚ ሕጂ 2-3 ፅቡዕ ሓሪሰን ነይረ እዚ ጥራሕ እዩ ከምዚ ኮይኑ ዘሎ ክትብል ከላ ርዲኢታ ፅቡቕ ኣሎ ማለት እዩ ባእኻ ወገን እውን ክትቅበሎ ደለካ ከም ሓኪም ማለት እዩ እምበዓር ቁሩብ ክንፀንሕ ቁሩብ ክንፅበየኪ ቁሩብ ክንሪኦ ክቕየር ይኽእል ከምቲ ደሓሰበቶ ንስኻ እውን ኣማራፂታት እንዲኻ ሂብካዮ ዘለኻ እዚኣ ጥራሕ ትኸውን ኣይበሃልኒ ኣብ ሕክምና ልክዕ ከምቲ ብፅቡቕ ትሓርስ ትኽእል ተሓንቲ ከዓ 2-3 ሰዓት ምስ ተፀበኻ ገና ደይልወጥ ይኸውን በዓድ ናብ ተኻለይቲ ኣማራፂ ንኸውን ሕጂ ተኻለይቲ ኣማራፂ ክትወስድ ከላ ነቲ ኣቐዳመይቲ ኣማራፂ ፈቲናታ ከም ደይኮነት ስለ ድረአየት ብምሉእ ርዲኢት እያ ተኣትዎ ደላ ነቲ ካልኣይ ኣማራፂ ማለት እዩ
እዚ ሕጂ ኣብ ብዙሕ ድርአ እንዲሁ በብሓደ ከም ኣብነት እንዳርአና ክንከዶይና እዚአን ተን ናይ ሓበሬታ ረቑሒታት ኮይነን ኣብ ምንታይ ንጥቀመሉ ከዓ ግዜ ተሊና ክንሪኦ የምፀላእኩን እስከ ኣብቲ ኣገልግሎታት ሕክምና ሕጂ ኣቲና ንዛረብ ዶክተር ኣብ ከመይ ኣጋጣሚታት እዮም ከምዚታት ዝያዳ ተሰርሑሉ ብእምነታት ጌርካ ተሰኒየልና ጽምቦ ሕጂ እዚ ንኽቐለልና እዚ ኢንፎርምድ ኮንሰንት ድብል ኣምር ወይ ድማ ብርድኢት ተገልጋሊ ዝውሰድ ውሳኔ ናይ ሕክምና ኣውራ ድማዕበለሉ ኣብዚ ናይ ኣገልግሎት ናይ መከላኸሊ ናይ ጥንሲ እዩ ካውንስሊንግ ንብሎ ነታ ተገልጋሊት ወይ ቶም ተገልገልቲ ሙሉእ ምኽሪ ትህበሎም ሓበሬታ ሙሉእ ትህበሎም ሕጂ ኣብ ናይ ኣገባብ ናይ ጥንሲ ምምራፅ ናይ ጥንሲ መከላኸሊ ምምራፅ እቲ ናይ ጥንሲ መከላኸሊ ብዙሕ ስለ ዝኾነ ሓንቲ ይኮነትን ንኣብነት ኣብ ናይ ሕርሲ ኢልና ነርና ወይ ብመጥባሕቲ ክትሓርሲ ወይ ገለ መድሃኒት ክንበኪ ኣብ ገሊኡ ከዓ ገለ ክንሕግዘኪ ብታሕቲ ክንስሕቦ እሞ ንብሎ ኣሎ ክልተ ሰለስተ መራፂ ኣብ ናይ ኣገልግሎት ናይ መከላኸሊ ናይ ጥንሲ ግን ትመራፂታት ብዙሕ እዩ ዓይነታት ናይቲ መከላኸሊ ካብ ከኒና ክኸውን ንኽእል መርፍእ ክኸውን ንኽእል ኣብ ውሽጢ ማሕፀን ደኣቱ ሉፕ ክኸውን ንኽእል ኣብ ኢድ ደኣቱ ናይ መከላኸሊ ኣገባብ ክኸውን ንኽእል ሕጂ እዚ ምስቲ ዕድሚኣ ምስ ብዝሒ ውላዳ ምስቲ ምስ በዓል ቤታ ብሓንሳብ ድኾኑሉ ግዜ ዘይምርዑት እንተኾይና እውን እቲ ፆታዊ ርክብ ትገብረሉ ግዜ ወይ ክትበፅሖ ትደሊ ዩኒቨርሲቲ ድያ ክትውድእ ትደሊ ወይ ሓደ ትካል ድያ ክትምስርት ትደሊ ክንደይ ዓመት ክትፀንሕ ከም ትደሊ ከይጠነሰት ነዚ ኩሉ ኣብ ግምት ደኦቱ ኣገባት መከላኸሊ ኣሎ ሕጂ ናይ ጥንሲ መከላኸሊ ኣውንታዊ ነገር ኣሎ ኣሉታዊ ነገር ኣሎ ሕጂ ክትመርፅ ከላ ናይ ሓንቲ ረቑሒት ኣምፂኻ እዚኣ ከኒና መዓልታዊ ክትውሰድ እያ ስለዚ እቲ ከምኡ ብምውሳዳ ናይ ምዝካር ተኽእሎኣ ገለ ኣብ ግምት ክኣቱ ክኽእል ኣሎ ውሽጢ ማሕፀን ደኣቱ እንድሕር ኮይኑ ከዓ ሓንሳብ ክግበረላ ብድሕሪኡ ግን ኣብ ውሽጢ ማሕፀን ምስ ፀንሐ ስቑኢሉ ድቕፅል ኣሎ ግን ናቱ ከዓ ደም ከድሜ ክኽእል ክቐንዝዎ ክኽእል ግን ክሰርሖ ድኽእል ከዓ ናይ ምክልኻልካ ዳርጋ ውሑስ እዩ ክልተ ካብ ሚእቲ ካብዚአን ግን ክጠንሳ ክእላ እየን ክልተ ካብ ሚእቲ ናይ ምጥናስ ንሱ እንዳተጠቐምኪ ናይ ምጥናስ ተኽእሎ ኣለኪ ሕጂ እዚ ብምሉኡ ሓበሬታታት እዩ መጨረሻ ነዚ ኩሉ ተረዲኤ እምበዓር እዚኣ እያ ድመርፅ ክትብል ክትክእል ዘኽእላ ፍልጠት ናይ ሓበሬታ እንድሕር ሂብካያ ሽዑ ንሳ እቲ ድመረፀቶ ኣገባብ መከላኸሊ ናይ ጥንሲ ኣብ ርድኢት ናታ ወይ ኢንፎርምድ ኮንሰንት ንብሎ ኣብ ካልእ ከም ኤግዛምፕል ኣብ ሕርሲ ክንኣቱ መድመይቲ በርቲዕዋ መፀት ንብል ሓንቲ ነፍሰ ፆር ሕጂ ኣበየናይ ወርሒ እቲ መድመይቲ ገይሩ ነቲ መድመይቲ ምኽንያት ድኾኖ እንታይ ዓይነት ናይ መድሓንቲ ኣቀማምጣ እዩ ንሳኻ ቅድሚ ሕጂ ወሊዳ ነይራ ድያ እቲ ዕሸልክ ክንደይ ወርሒ ደሎ እንተተወልደኸ ካብ ማሕፀን ወፂኡስ ክነብር ክእል ዶ ኣይክእልን ዶ ስለዚ ምፅባይ ዶ ሓይሽ ወይስ ቀልጢፍና ዶ መጥባሕቲ ምግባር ይሓይሽ እዚ ሕጂ እቲ ሓኪም ክፈልጦ ደለዎ ኮይኑ ነዚ ንሳ ብትርድኦ ቋንቋ ከረዳእ ክኽእል ኣሎ ሕጂ ኣብቲ ምርጫ ሓንቲ ጥራሕ ድኾነት ምርጫ የለን ምፅባይ ይከኣል ገለገለ ረቑሒታት ኣብ ግምት ብምእታው ነቲ ቆልዓ እውን ክትፅበዮ ስለ ደለካ እቲ ቆልዓ ኣብቲ እዋን ተተወሊዱ ኣይነብርን ኢልካ ክትሓስብ ኢኻ ቁሩብ ኣዋርሕ ተወሲኹልና ግን ንሱ ክነብር ንስኻ ክድሕን እያ ንብል ናታ ጥዕና ኣብ ሓደጋ ደእቱ ኮይኑ ግን ምርጫ ኣይተኣቱን ኣይተምርፃን ማለት ኣብቲ ካልእ ግን ከተምርፃኻ ፀቕጢ ደም እውን ከምኡ እዩ እቲ ናይ ዕጉት ሕርሱ ድበልክዎ ከምኡ እዩ ምርጫታት ደይብሉ ውሳኔ ናይ ሕክምና የለን ነዚ ከምዚ ኣለና ኣብዚ እዚ ዝኣሉታው ኣለና እዚ ኣውንታው ኣለና ምስ በልና
شعور نسخت مرت كلها نسخاون تحجز مالتي مطبحت نختات وس قليل ነገር አይኮናን ናይ ኩሉ ፍታሕካ አይኮናን ስለዚህ እዚ ንኸተረዳ እንደሐርኪልካ ንሳት ወስኖ ውሳኔ ሽዑት ትግብር ኣነስ ዕድለይ ተቆልዓ ኣለው ንሰለስተ ረባዕተ ነዚ ክብል ክሳይ ኮውኒ እንደሐሪላ ናይ ተቆልዓ ክስታይ ኣብ ግምት ዋላ እቶምበር ናታ ምርጫ ይቅድም ሕጂ እዚታት ይደለና ኣብ ናይ ካልኡን ከም ኤግዛምፕል ኣብ ናይ ብጽታው ሕማማት ተሐላለፉ ብጽታዊ ርክብ ተሐላለፉ ሕማማት ናይ HIV AIDS ነዚ ሁሉ ብምግማት ሕጂ ገሊኡ ሰብ ብዙሕ ኣይኮነን እምበር እቲ ኣፍልጦ HIV AIDS ክሕዘካይ እንድሕር ውሕስ ደይኮነ ጽታው ርክብ ትገብር ኣለኻ ተይልካዮ ናብነት ንሱ ናቱ ኣነባብራ ፈልጥ ወአነ ካልእ መገዲ የብለይን ክራኸብካ ደልየ ስለዚ HIV AIDS ውን ብኮንዶም ብገለ ክራኸብ ኣይደልኒ እንተይሉ እዚ ሕጂ ነገርካ ያለኻ ታውሳኒኡ ባዕሉ ይድገብራ ደሎ እዚ ሕጂ ኢንፎርምድ ኮንሰንት ብርድኢቱ ድተዋህበ ተራ ናይቲ ሓኪም እቲ ሽግራት ክመጽእ ድኽእል ነገር ምንጋር ናይ ጥንሲ ኸማን ከምኡ ጥንሲ ሕጂ ተጠነስኩ ደሓን ተበይጠነስኩ ደሓን እንደሕሪላ ናታ ምርጫ እዩ ግን ክትጠንስ ከም ትኽእል ኣብቲ መዓልታት ኣብቲ ካልእ ክትነግራ ክትክእል ሕማም መውስቦ ክትሓላልፋ ከም ትኽእል እዚ ሕጂ ተራ ናትካ እዩ ንኣብነት ኣብ ደም ኣብ ምውሳድ ትውሑ ትኸውን ትሄሞግሎቢን ሕጂ ብሕልፊ ጠጠው ተይሉ ትመድመይቲ ኣማራጺታት ኣለዎ እንተን ቀስ ኢለ ክትክኦ ይኽእል እየ ኢላ ቀስ ዘገምታው ዝኾነ ናይ ጥዕና ምምሕያሽ ሕሸን ክትብል ትኽእል ደም እንድሕር ውስድ ኣቢላ ግን እቲ ጥዕና ቀልጢፉ ክምለስ ይኽእል እዩ ምስኡ ድመጽእ ሳዕቤናት ግን ኣለኻ ዘየለ ይኮነን ደም ምውሳድ ተደሓሸ ኣማራጺ ይባሃል ሕጂ እቲ ምስ ሓደ ጎኒ ናይ ኣሉታት ሓደ ጎኒ ናይ ኣውንታ ናይቲ ኩሉ ኣማራጺታት ምስ ነገርካ ክትውስን ትኽእል ማለት እዩ تليفون عدل كنبينا نتخاتلتنا كبرات تعذبتنا زي تعذبوا زلهم مدب دكتورات اب استديو سلازي اب مونغو حكيمن تحكمن زلو اب محكم زخونه حمامات زغبر وسانتات انت عينت اجبابات وسانه يزوهبلو تعينت حبريتا يوهب حد تحكمي دكتور برخ زغلصلنا زلو سلازي بتلمود قص تليفوناتنا 10 24 54 ወይ ድማ 10 24 74 ብምድዋል ንዶክተር በረኸት ኣብዚ ኣርእሲ እዚ ዘርኢልና ዘለና ጥራሕ ዘይኮነ ኣብ ሓፈሻዊ ምስትሞይውን ዝኸይድ ምስጥንስን ሕርስን ካልእ ናይ መወለዳን ሕማማት ዝምልከት ሕቶታት ከተቕርቡ ከም ትኽእሉ በዚ ኣጋጣሚ ክንሕብር ንደሊ ደጊመ ኣብዚ ኣርእሲ እዚ ጥራሕ ዘይኮነ ብሓፈሽኡ ኣብ ናይ ሞያ ሕክምና መወለዳን ሕማማት ማህፀንን ዘለኩም ሕቶታት ንዶክተር ከተቕርቡሉ ከም ትኽእሉ يحبر قص تليفوناتنا 10 24 54 ወይ ድማ 10 24 74 دكتور ክትገልጸለይ ከም ጽንሓኻ ተራሕሙም ወይ ተራሕካሚ ኣብ ምፍዋስ ሕማሙ እጃም ከም ዝጻወት ኢኻ ትሕብረን ዘለኻ ማዓስዩ ሓኪም ግዱድ ውሳነ ባዕሉ ዝውስነሉ ግዜ ኣሎ ዶ ያው ልክ ሕጂ ጽቡቕ ልዓልካ ርስቲ ሕጂ እዚ ንኣብነት ኩነታት ናይ ትሕሙም ሓደ ብናይ ስነ-ኣእምራዊ ብቕዓት ስነ-ኣእምራዊ ብቕዓት ንብሎስ ኩስን ደይክእል ብትውልድኹን ብንእሽተይ ይኸሎ ደረጃ ናይ ምዕባለ ናይ ሓንጎሉ እኹል ኣይኮነን ኣብ ድበሃለሉ ግዜ እቲ ሓኪም ኣብ ክንድኡ ኮይኑ ነቲ ተሓካሚ ወይ ተገልጋሊ ጽቡቕ ይድብሎ ውሳነ ክውስን ንኽእል ኣውራኻ ኣብ ናይ ሕክምና ናተናኻ ኣብ እዋን ኢመርጀንሲ ንብሎ ኣብ ሓደጋ ብተኣትወሉ ሓንቲ ተሓካሚት ንኣብነት ደም በርቲዕዋ ኣእሙርኣ ክሳዕ ትሕተሉ ግዜ ኣብ ሾክ ኣብ ተኣትወሉ ግዜ ናይታ ተሓካሚት ውሳኔ ኣየድልዮኒ ንዓ ከድሕን ክኽእል ኣሎ እቲ ድወስዶ ውሳኔ ብዙሓት ኣገባባት ካብ መጥባሕቲ ጀሚሩ ክሳዕ ካልእ ንዓውን ኣየጸብዮኒ ኣብዚኦም ክልተ ኣብ ናይ ካልእ ሜዲካል ነገር ከዓ
ኣብ ኮማ ከኣትኸሎ ትሕሙም እሞ ካልእ ሰብ እንድሕር ደይሃልዩ ተወካሊ ኮይኑ ኣብ ክንድኡ ክውስን ደይክእል እቲ ሓኪም ነቲ ተሓካሚ ብናቱ ጥቕሚ ጥራሕ ምዃኑ ከረጋግፅ ብድኽእል መገዲ ገይሩ ክውሳነ ክወስድ ይኽእል ቆልዑ ዳሕራይ ካልእ ናይ ቆልዑ ኹን ዋላ ናይ ዓበይቲ እውን ኣብዚ ናይ ሕርስን ክስታይን ናይ ቆልዑ እቶም ወለዲ ተረዲኦም ክውስኑ ክግበሩ ክኽእሉ ኣለዎም ቆልዓ ክውስን ኣይክእልን እዩ ማይነርስ ንብሎ ዋላ ትሕቲ 13 ገለ ገና ከለዋ ሕጂ ክውስን ኣይክእላን እየን ወለዲ ውስኑ ብዚ መልሹ ከዓ ኣብ ናይ ሓዳር እውን ኣብ ሕርሲ ኹን ኣብ ኣገባባት መከላኸሊ ኹን በዓል ቤታ ክህሉ ትድበለፀ ስለምንታይ ተሓዳር ክቕፅል ኣለዎ ውሳኔ በይና ክትወስዶ ፅቡቅ ኣይኮነን ስለዚ ኣክንዲ ንሱ ወይ ኣክንዲ ንሳ ድውስን እቶም ካልኦት ኣባላት ናይቲ ቤተሰቡን ኣብዚ ርድኢት ናይቲ ሕክምና ምስቲ ሓበሬታ ከኣትዉ ይኽእሉ እዮም ኣገዳሲ ክፋል እዩ ኣብ ኢመርጀንሲ ብድኾነሉ ግዜ ግን ግዜ ደይህብ ህፁፅ ነገር ህይወት ምድሓን ናብ ድኾነሉ ግዜ ሓኪም በይኑ ክውስን ይኽእል ስለምንታይ ኢና ሕጂ ሓኪም ተሓካማይን ተረዳዲኦም ኣብ ውሳነ ክበፅሑ እንብል እንታይ ኣገዳስነት ስለ ዘለዎ እንታይ ይጠቕመና ቅድሚያ ግን ቴሌፎን ኣላትኒ ሃሎ ሄሎ ሃሎ ሄሎ ሃሎ ዶክተራት ኣብ ስቱድዮ ቀጽል ኦኬ ቴንክ ዩ እሞ ንዶክተር መጀመርያ ነቲ ንጹርን ገላጽን ዝኾነ ሓበሬታ ቴንክ ዩ ኩሎ ደሊ ሃራይ ኦኬ ሕጂ እንታይ ምስ በዓልቲ ቤተይ እናኸንዛረብ ፀሒና ሕጂ ንሳ ዲፖ ዝበሃል ካብ ፋርማሲና ስታይ ተቢላ መከላኸሊ ሕጂ ንሰለስተ ወርሒ ሕጂ ምዝ ዘሎ ናይ ኮሮና ገላ ኤክሰርሳይዝ ዝኾነ ኣብ ገዛ ገለ ክትብል ምስ ዘበለት ኮብቲ ኣብ ዝኸብዳ ገለ ሰሓ ገለ ገይርላ መጥባሕቲ ገለ ስለ ዝሓብሳት ናይ መጥባሕቲ ዝገበረትሉ ቦታ ማለት እዩ ሰማዕናኻ ሕጂ ንሱ ኮብቲ መብርህ በናምናቱ ጎናው ሰዓበ እንዲገለ ማለት እዩ ካልኣይ ድማ ኣብ ዝኾነ ሓበሬታ ክትሰምዕ ከለና ሮቴሽን ወይ ዝተፈላለዩ ዓይነት በቢግዚኡ የሓይሽ ዝብልካ ኣለዎ እሞ ብዛዕባ እዚኣ ከዓ ከብረሃለይ ማለት እዚኣ ድገማስከ ሮቴሽን እንታይ ማለት እዩ ሮቴሽን እንታይ ማለት እዩ ዝተፈላለዩ ዓይነት መከላኸልስ በቢግዚኡ ሓደ ዓይነት መከላኸልስ ገለ ይኮነን ዝበሃል ብልምዲ እሞ ብዛዕባ ሮቴሽን ሲስተም ዝበሃል ገለስ ኮርቲ ከብረሃለ ይደል ይቐኒየልና ካልእ ቴሌፎን ኣላትና ዶክተር ሃሎ ሃሎ ሄሎ ሰላም ናይ ስቱድዮ ድምፂ ተኣትወና ኣላታ ሓንቲ ቴሌፎን ሃሎ ቀጽሊ ከመይ ትውዕሉ ፅቡቅ ሕቶ ክትቐርቢ ትኽእል ኢኺ ዕጋበ ትበሃል ካብ ኣስመራ ሃራይ ቀጽሊ ሕቶ ከዘለክ ቅርቢ ኦኬ ኣነ ክብሎ ዝደለኹ መጀመርያ እቲ ናይ መከላኸሊ ጥንሲ ከምኦ ፀኒሐ እንደ ሃራይ ቀጽሊ ኣብ ናተይ ክዛረብ ከዓ እታ ናይ 72 ዝጥቀም ነይረ ኦኬ ሃራይ ሕጂ ኣብ ናይ ኣብ ሓዳሪ ዘለኹ ክጥቀመሉ ዝደሊ ነገራት የለን ኣብ ናይ ውላድ ከዓ ጠጠው ኣቢልን ኣሎ ማለት እዩ ሕጂ ዝካነ ዶክተር ከብረሃለይ እንደለኹ ነይረ ተረዳእትካ ዶ ትኾን ዶክተር ሃራይ ይቐኒየልና ዕጋበት ኦኬ ይቐኒየልና እታ ቀዳመይቲ ሕቶናተይ ዝነበረት ድሓን ዋላ ድሓር ክንምልሳ ንኽእል ኢና ኣገዳስነት ናይ ተራ ሓኪምን ሕሙምን ብሓባር ኣብ ውሳነ ምብፃሕ እንታይ ይጠቅም ንትብል ሕቶ እንድያ ናብዚአን ናይ ተኸታተልትና ሕቶ ቅድም ክንኣቱ እዋ ኦፍ ኮርስ ድሓን ትመለስ ኢልካ ግን ፅብቕቲ ንሳያ በኣ ንጀምር በል ሃራይ ሕጂ እዚ ንምንታይ እዩ ደድሊ እንተተባሃለ ኣብ ሕክምና ካብ ምልላይ ናይቲ ሕማም ጀሚርካ ዳያግኖሲስ ንብሎ ካብ ምልላይ ናይቲ ሕማም ጀሚርካ ክሳዕ ኣተሓኻኽማ ኣገባባት ፍልል ኣሎ ኩሉ ግዜ ፍልል ኣሎ ሕጂ ምርጫታት ደለዎ ነገር እዩ ንኣብነት ንሓደ ሕማምሲ ብክልተ ሰለስተ ገባባት ትፈልጦ ትኽእል እንድሕር ኮንካ እዚኣ እታ ሕማም ዓይነይቲ ትቐልል ወይ ዓይነይቲ ብዋጋ ከማን ዓይናይ ይረክስ ክትብል ትኽእል እዚ ምርጫ እዩ ናይ ጥንሲ ንኣብነት ሽንቲ መርመራ ክትገብር ትኽእል ናቱ ፅቡቕ ነገር ኣሎ ናቱ ከዓ ጉድለታት ኣሎ
التراساوند خات قبر تخل ناتو طبق ነገር አለው ናቱ ኻ ጉድለት አለው ዋጋ ናብነት ንርሱሎ ሕጂ ኣብ ሕክምና ኻ ሓንቲ ኮነት እንታኽስታይ ተኣማራጺት ሕጂ ናብቶም ኣጋባብ ደሓተቱና ናብኦም ክንምለስ ምክልኻል ናይ ጥንስዮም ዞም ሰባት እዚኦም ድጥቀሙ ደለው ወላ ታጓል መጨረሻ ደሓተትና ቶም ናይ መጀመርያ መጻምትን ሕጂ ብዙሕ ኣማራጺታት ይደለዎም ካብቶም ኣማራጺታት ቶም ቀዳሞት ሕጂ ናይ መርፍእ ተጠቂሞም አለው ሕጂ መርፍእ ገዲፎም ዝውሽጥ ማሕፀን ዳኣቱ ሉብ ክገብሩ ይኽእሉ ነይሮም ይኽእሉ እዮም ኣማራጺ ኣለዎም መልሺ ኣብ ኢዳኣቱ ነገር ክገብሩ ይኽእሉ እዮም እዚ ኣማራጺታት ስለዚ እዚ ኣማራጺታት እዚ ነታናትካ ሕቶ ሓደ ስለደይኮነ ብሕክምና ብዙሕ ኣማራጺታት ስለደሎ اوكي بويو تي تحكامي رديتو مليو زي عاد حشان كبل دلو حجنتي حطون مملاس تن ساعبينات زي صحا قاله اب كبدي منالوات بمطبحت حارسان دحر كوينا بعلت بيتو ناي تقدماي حتتي مسؤوخ تحاز قلمبر مسناي مرفق اي تحازنيو صحا فتيمو اي تحازنيو مزناي فيروس كا قرب صواع بيلوان نيرو نات غزي طرح نمطقاس تخينو امبر اي تحازني حجي كاليتي ناي روتيشن دبلا حجي زي كمز ناي خستاي اخلي نجر قال يكونن لوميس حدا سرنايت زرو تخال كومي يكونن ግን كل تناتا حنت راح يكونن نوسد مكلخل ناي ጥንስ ክንመርጽ ክንደይ ቆልዑ ኣለዋ ክንደይ ክትውስኽ ትደሊ ክንደይ ዓመት ክትጸንሕ ትደሊ እቲ መከላኸል ትጥቀሞ ክንድ ምንታይ ኣድማዒ 100 ድያ ትደልዮ ወይስ ደሓን እንተ ጠነስኩ ትብሎ ነዚታቲና ኣምርጫ ነጥዎ ሕጂ ሮቴሽን ድበሃል ሎሚ በታናት ካርዲት ኮምዱብል ተርም የለን ባይዞ ወይ ኣብ ሕክምና ሎሚ መርፍእ ተጠቂማ ዳሕራይ ሉፕ ዳሕራይ ካ ኸኒና እንድሕር ኮይኑ እሱ ወላ ሓንቲ ኣድማዒነት የሉ ኣይና ይሕሻዩ ግን ምጥቃም ምስ ጀመረት ናብነት አክንድቲ አሉታዊ ጎንታት ጥራሕ ቲ አይሜን ቲ አውንታው ጎንታት ናይ ጥንስ ምክልኻል ጥራሕ ዘይኮነ አውንታው ጎንታት ካሎ መርፍእ ናብነት ደም ከብዝሓላ ክእል ኣብደይተ ጽቤት ማዓልቲ ክመጽእ ክእል ትደም እዚ ብምዃኑ ኸኣቲ بحنساب مسبع البيت تاخد كونه تخيل جزء كوحد خيل عبز قرب مفحفح كمت خيل حجي نازي قديفا خالق ما قد اختمرت تخيل خالق ما قد مسمرت أتكا نسوخ سما مع خيل تدي تسما معها خالق ما قد اختمرت تخيل زي حجي الروتيشن ولا يكون جن تفتي ناس أي تسما معا تغير يعني الله ስለዚህ ናይ ሮቴሽን ብሎ ነገር የለን ተተረዲእካ ታሕቶ ተኻለይቲ ግን እትቀድም ነናይ 72 ሰዓት ንብሎ አገባብ ሕጂዚ ምርዑት ስለደይ ነበረት ኮን ኸል ወይት በሐንሳብ ድኾንሉ ምስ በዓል ቤታ ውሑድ ግዜ ስለድኾነ አክንደ ቀጻል ድኾነ ናይ ጥንስ መከላኸል ትጥቀም ኣብታ ተራኸበላ እዋን ጥራሕ ትጥቀም ነራ ማለት ሕጂ انت تنسكوس صبقوا الى ابت بصحلو ناي وساني غزي بصحلا ግን ከተንሳይካ አለት حجيت ምኽንያታቱ ሓደ ይከውኒ ካብ ዕድሚኣ ጀሚርካ ክሳዕ ካልእ ቅድሚ ሕጂ ረኽስ ነይሩ ኣዶ ይነበራን ናይ በዓል ቤታ ተኽእሎ ናይ ሙላድ ኣሎ ዝሎ ነዚ ንምፍላጥ ብሕልፊ ልዕሊ ሓደ ዓመት ብደይ መከላኸል ተጸኒሓ ኣብ ሕክምና መጽያ ክትፈልጥ ትኽእል ብሰንክ ዝበለቶ ከይና ብወግን ወላ ሓንቲ ትኾነ የለን ድመጽእ ሳዕቤን የለን ከም ሳዕቤን ምናልባት ንሱ ኣጉዲሉኒ ኢላ ትሓስብ ተሃልያ እሱ ኣይጉድላኒ 72 ሰዓት ኣይኮነን ወላ ንዓመታት ድተወስደ መከላኸሊ ክሳዕ ታጓል እንስተይቲ ዕድሚኣን እሽተይ ድኾነት ብዙሕ ኣይ ኣፌክት ኣይገብራኒ ስለዚህ ተናይ 72 ሰዓታት መከላኸል ጥንስ ዝበሃላስ ከም መከላኸል ጥንሱን ክንጥቀመለን ንኽእሊና ኣብ ብቐጻልነት ማለት እዩ ኩሉ ግዜ ካብ ምውሳድ እኳ እቲ ብዝሕርክብ እንዲዩ ውሑድ ግዜ እንድሕር ትራኸብ ኮይና ያዝያ ወይ ድማ ብዓመፅ ከይሓሰበቶ
ደይተመደበ ስጋው ርክብ እንድሕር ኮይኑ ሓሲባ ስለዲ ፀንሐት ንዓይ ድጠቕማ እዚ 72 ሰዓት እምበር ኩሉ ግዜ ኣብ ተተራኸበሉ ነዚአን ኣይኮነትን ክትወስድ ጽቡቕ ቴሌፎን ኣላትና ሕጁን ሃሎ ሄሎ ሃሎ ዶክተራት ኣብስደ እወ ሰላም ከመይ ኢልኩም ከመይ ውዕልኪ ዘለካ ሕቶ ክትቕርብ ትኽእሊ ናብ ዶክተር በረኸት ሃራይ ተምሃር በሃል ሃራይ ዶክተር እንታይ ክሓተደለ ነይረ 4 ግዜ መጥባሕቲ ገይረ ነይረ እንደ ባዕሉ እዩ ገይርለ ነይሩ ሃራይ ሕጁን ቀሪባ 5 ግዜ ነፍጥር እዩ ዘለኹ ሃራይ ሕጅስ ንኽሓርሲ ይረኽቦ ዶ እሱ ትከይዝ ኣለኒ እንጂ ውሽጠይ ኣብ ውሽጠይ ረኽሳት ብጣዕሚ ገለ ነይሩ ንናብኡ ጥራይ ድሓርስ ነይረ ሕጅስ ንዚ ኩነታት ዘሎስ ክረኽቦ ክእል ዶ ንዕኡ ክንደይ ወርሒ ደለክ ጥንሲ ሕጂ ኣቤት ክንደይ ወርሒ 7 ፈርዓን ገለ ገይረ ኣለኹ እዚ ሕጂ እንታይ መሲሉኪ እዚ ንግዚኡ ኩሉ ነገር እንዲሁ ቀያየሩልና ደሎ እዚ ሕማም ኮቪድ-19 ድባል እቲ ኩሉ ናይ ሕርሲ ተኽእሎታት ኣብ ኦሮታት ጥራሕ ኢና ንገብሮ ዘለና ሕጂ ኣብ ኦሮታ ንሰርሖ በብ ከክፍልና ኣለና እዚኣ እንቋዕ ለዓልኪያ ንካልኦት እውን መልሲ ትኸውን እያ ሕጂ ሓደና ኣብቲ ናይ ሕማማት ናይ ማህፀን ጥራሕ ምደብ ሓደ ኣብ ናይ ክፍሊ መጥባሕቲ ጥራሕ ምደብ ሓደ ከዓ ቅድሚ ሕርሲ ፀገም ኣብ ደለዎን ጥራሕ ምደብ كنعطوانا تليفون مو خالد مسمر سلازلو بتلفزيون كتملسلا دكتور اوكي اب مسمر تخاتلي قصل سخا دكتور دحا حجي سلادلو نغزي ايطعم نخون كن 7 ورح تخونكس نركبلك نخون تسفا نقبر زحمام نقدم الرئيس سمهاري غني لنا هلو هلو كما سلام سلام حتى تخلي هو مسمر الله دكتور سمعك كله هو كلت توي 3 جزء اوبريشن حارسكا هو لقلع عب ساسوي عب كالعيس بنور تمجيكا تيطنقلو يغني لنا نسلا اوكي اذا حجي تاي مسيلكي كوم دحر سالوا دحر سالساي دحر رابعي وندحرست دغاطمنا له حجي اب غزا ودي انو مصين تنريين كلنا درو رأسنا يتقلع تقلقلو ناو طرح كنحجزن نفتن دحجزنا ينالو اذا خنبل كلنا جن دحر خلت مطبحتسي اتي حدغا ناي ماهصن اوشتي ناي مقداد እንዳወሰኸ ስለድኸይድ ነቲ ሓደጋ ኣብ ግምት ኣቲኻሲ ካብ ክትፍትን ብኦፕሬሽን ክትሓርስ ይድሓይሽ ኢና ንብል ሓንቲ ጥራሕ ድገበረት ኩሉ ግዜ ክትፍትን ይድሓሽ ሓንቲ ኦፕሬሽን ጥራሕ ካልኣይ እውን ኣብ ገለገለ ቦታታት የፈቱን እዮም ንሕና እውን ቁርብ ርኢና ንፈትነሉ ንኹለን ግን ድመሓላለፍ መልእኽቲ ይኮነን ስለምንታይ ተሓደጋ ኣብ ቦታ ኣሎ እጂ ኣብ ሕክምና ብኸም ኢና ክንደይ ካብ ሚእቲ እየን ኣብ ሓደጋ ከኣትዋ ድኽእላ እንዳበልና ስለንሓስብ እምበር ክትሓርሲ ኣይትኽእልን ኢኻ ይብልኒ እዚ ግን እቲ ሕክምና ንኣብነት ከም ሓላፍነት ኣይወስዶኒ ክልተ መጥባሕቲ ጌርክስ ንዕኸ ንሓርሰኪና ኣይንብልን ሄሎ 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 هو دكتورات هاب ستوديو دكتور بركات علوم سنه راي دكتور كحتى زاده راي ناب دكتور كرب راي هذا ما يتحتاي اتا حفي شويه راي همم سي همم فلت مسرا له وديو كلا اساسي زريا له دكتور فلت نترتدي راي غني لنا ولا اسكا ابرهال راي كاليسا أبناء مولدان تمتين أبناء حسن تنسن أما هتن ولا هتن مزموسي خاصني معتي حصارة تغير حمتي نصدر عندنا بنصر كهل اللي أضيفه بسمع تقدميتي سمي خيرت هون دكتور وخلتين نحركها قلنا كالي التليفون الله تنعدل نبينا هلو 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 سلام هلو زلك حتى تقرب تخيلها هراي شي هراي هلو هلو نسمعك لنا قصل هراي دكتور تفسير مش حكي هو
لمن تاريخ تردانا زي تخل زلها سمعنا زي تخل زلها تلفزيون عاويلا سلازلا مقالة حقيقيرات أي تسمع كان سلازي تلفزيون كاس بالله حرا يغني لي أنا بزقات أنا زون كبرات تعذبتنا تليفون أبانا أبتدول الأوان تانا تلفزيون دمسي كتحت سلازلوا كتحبابورنا بتحتنا نحتت حتى أتقرب تغيلها حتى اللي زلخو بعد ميتي سلسول وليدنا لنا حجيجن درجة عامة تابيلخون تفير زي سرع عند أخونا مزيو حنسا ترى مونغو تاش مزيو حنسا سلسقنا متى حنسا أبكن تقنا متى إذا كم تا يكونوا خون وين تكن جبر نخل نخون أدمي أخن دي خون أدمي 3 سلسة راح راح غني لنا بتقدميتي نجمر تقدميتك أنا بزحي هو تقدميتك تعمل حتى لك يجبوا له أزي يجبوا نسوق يوعى الجدي حمامه خفلت دخلنا تحكمي يجبوا انت عينت حكمناتات نتحمامه حكم كم دخلون مسنا مرات يتاتو خفلت ناتو مسألة إذا مسألة ناي تحكمي كميلو يقلت قلو راح يتدلو نعمل حمامات انتايو قليل الحمامات تخينو أو خلقات خلقات نقرو نقري كبيت حمامات تخينو خم بعل كانسر مح حكمونا قدي بولو قليو ندحر كوينو خامل كتردو أبتي أرادا دا أطرحيوتي حكيم ترادلو كم تعنتو يدبلناو حليد دلو compassionate دخونه روبوت يكونن حكيم زيا لابراتور خمزيات بلالمو كانسر تبلالمو كانسر يا حمام كيلو ورقتي بوخ سداي كونن وي ابناي دك تبعتيهم كومو امبر كفلت مسليو اسو يخازناي لو مخستايناكو تردي وي خمان انتي كغبرن بعد حي كابت مرصيتاتنا يحكمنا نخمرص لذي تحتو اب اخلا اتا خليتي قلعه اب كبدا اندحر مويتس انتي كتكون تخيل زيها نعو طرح ديكونس نخالوتون بزح غيزه تحتت ساعه ندا بخيا مصين بفرحكون بخالق مخنياتون حتى نحطو سلدخونت قلعه اب كبد موماتو نعده منم ነገር አይገብራኒ ግን كتصبيو دصنحت توليدس كتطبو دصنحت قلعه ميتو ክትبحال كلا قليل ነገር አይኮን እንድንገራደሉ ክንድትበዓል ካንሰር ገለ አይኹን እንበር بحلفنا يولاد ጽምዕድ ነበራ ዶንጊ ዋድ ነበራ مختصبيو دصنحت كسعب دغ خيدا دጠነሰቶ اتقلع بهوت يلن مبال حدا عاب خبيد مرديو لكيو او يتحكيمنا ابنت compassionate كونا لو حليد دلو انغاغرخ نغرخ لالو ان خستاي مصيخا گن نتحمام گن دغبرا يلن كبال قال حجزي نمنتاي خسع كندي منم دي غبران تبلنا گن غزي يلون ابنت كسع ورحي درغا منم تخونو ነገር የለን አሞንጎ ወርሕኻ ሓደ ቆልዓ ኣብ ውሽጢ ማህፀን ተጎዲኡ ከምዘሎ እንድሕር ተፈሊጡ ኣብ አሞንጎ ወርሒ መብዛሕትኡ ሕርስታት ባዕሉ ይድመጽእ ወርሕ እንድሕር ሓሊፉ ግን ነታደውን ካል ነገር ከምጽኽል ናብነት ናይ በቀሊሉ ምድማይ ሳዕቤናት ከምጽኽል ሰውነታሲ ንምርጋ ንጥቀመሉ ባእታታት አሉ ንስ እንዳጎደለ እቲ ናይ ተቆልዓ ድሞተን ነገር ካ ነዚታት ክትንክፍ ድጅምሮሉ ግዜ ኣሎ ድሕር ወርሒ ቁርባ ሰካፍነት ተምጽእ ወርሕ እንድሕር ገይሩ ካ ክፍለጥ ደሎ ካውን ላዕሊ ደትሕዝ የብልና ሎምስ ኣብቲ ሕክምና ሕማም ሕርሲ ከጀምር ድኽእል መድሃኒታት በቀሊሉ ኣሎ ድሕር ወርሒ ባዕሉ ክኸደላይና ንጽበ ድሕር ወርሒ ግን انت خيتخون يالكاون دسق يلن قدم مرمراتات نقبر دحان دياقل حاجة جن دحر ورح ييرو مدهاني تجمر الله بقى يخيد لازم ناب سقات وطحلو النقر يلن بعد بيتو عد سلسة أولاد هو تا سالسان سلسة عمد دولكا قرب تعدمية نزتو بلو دلخان دم دي مسرع قزي يكونن 4 نيرات تدخون نابنت
ጊዜ ኩሉ ጊዜ ናይ ዘርኢ ምፍጣር ናይ ስሩዕነት ናይ አመጻጻ ጽግያት ምስ ዕድመ ናይ ታጓል ስቴት ዝኸይድ ዓብያ ማለት ኣይኮነትን ጓል ርባዓ ከም ሰብ ንሽተያ ግን ኣብ ናይ ጽግያትን ኣብ ናይ ወሊድን 40 ዓመት ሓደ ኣሰካፊ ዓመት እዩ ሕጂ 33 ዓመት ከላ እንድሕር ጽግያት ከምዚ ደይ ምስራ ዓምጪ ግን ምኽንያት ክህልዎ ስለ ድኽእል بقربة خنريا نمرت. طبعا. أب جزيت إنسي كتصال بخطات التزمت تطالون أبنت أب مهتصن كل حدا دكي زيت عي مخان كفلت يكاليو بفلاي تولدو إنك قصة خل كوينو جن كام سمعت سجمات وزخانة نازتا وي أشل كولد كم زكال كفلت كالدو أب لعلي تي خم عينت كونتات زهب وسنة زوها وسنة مني زمل كتو ترى ولد خبز تاي خونز خل قدمي أجن تليفون حنتي قبل هلا هلو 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 قال لك حتى تقرب تخليها هلو سلام هلو هو انت حتى جليسي سبيتها فريد ناتا سرعة انت زي خونتي كمي كنت نستخل سرعة زي كوين انتي هو تي فريد ناتا سي سرعة انت زي كوين كنت نستخل له اول حي كلتا جزي صارت جزي قال انت مجيوة سي فريد كمي كنت نستخل الرأي غني لنا قال التليفوناتنا هلو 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 هلا زلك حتى تقرب تخليه دكتور عم بسمر الله هلا هلو سمعك له دكتورة بالاستوديو هو حجون بتماساسالي تاع تلفزيون كي عاوي اسكا زلاندا كتب لنا بتحتنا انا حتى كي تا تلفزيون عاون تدعي لا انسى معنينا رأيتي اجي غني لنا قصلي قدم حجي حدا ورا علمي ماشي قدامي كنت قريت من دلهم قدامي وديت عامتين شوعة ورحم غير الله تخال اي كاني شوعة ورحم مالتي حجي ورحاو تقيت كابزي متنها خابز ولد على لا يمتنا له شو عطور هي غير كزل خبط حرسي كاب حرسوا تطبو يا خامس ها تطبو ندخي هو يطبو يا خا باي حجي انت دي كم زركب على مش بعد بيتي حجي من البات انت هاي لو انا قال جبل حسب نيورن حكمنا مسكوكو مزناي كورونا فيروس قال جلوس اي تعاملنا حجزت كم يا اخذ لدلي حجي انت كم زي ما كان خلنا انت جلس كوستك عادلين يا ريح حجزت كم يا اخذ لدلي بعد خنجمر بتانا متعرشه حجي ابزي تدغاغي مود نغير بناي مينستر تاعنا بزبز دصنحون ناي كوفيد لو معلتينا ندقيرنا نخيد لنا نمبر አገልግሎት አሙሃብ ጠጦ አይበለን ኮ ሚኒስትር ታና ናምነት ናይት እንስ መከላኸል ትብል የደለኺ ዛ መጨረሻ ሓታቲትና አብድኾነ ናይ ክሊኒክ ኬድ ኮ ክባኸ ኸላይ መርፍእ ንሙሳድ ካል ሙሳድ ሲ ምናልባት ካብቲ ከባቢኺ መንቀሳቀሲ ከሓትት እንድሕሪልክ ኸይድ ከሓተቲ መሕላፍ ከይከልኡ ክንምታይ ክትኸደለኺ ንኻልእ ከይመስሎ انت ديكونا አገልግሎት ጠጦ አይበለን አይብልኒኻ ስለዚህ እቲ ናይት ኮቪድ ነገር ናቱ ድኻለ እዚ አገልግሎት ግን ጠጦ ይበል አይተባለን ዋላ ሕርሱን ገልኤን አሰካፍ ኮይና ነበረ ካብዝ መገድ ነብልሲ ዋላ በገዛና ንሕረስ እንዳተባለ እቲ ደይን ደልዮ ሕርሲ አቤት ከይምዕብል ተፈሪሑ ነይሩ ነዚታት ብዙሕ መልእክትታት ተዋሂቡ زن أمبولانسات دخدا دلوا ولاون حراسي ماكينة حيزات متت نتوم تطو دبلوا زياد حرسي لاس عين زي ولو خسايلن سويلهم يوم دحلفوان سلازم ناتكي قلاليات مثلني تخالي تحطو بعلت بيتي سرعة يكونن صبياتا كتنس تخلدو ندحر صبيات سرعة يكونه زرئي ناي تاغوالن سيتي بسرعه يفطرني دلو مالتي ስለዚህ ትናይ ሙላት ተخوላ ወሕዲ ዘ ንምንታይ ስሩዓ ይመጻናሉ ዘርኢ ስሩዓ ይመጻናሉ ማለት
ጽጌያትሲ ልክ መስትያት ናይ አፈጣጥራ ዘርኢ አውሽጥ አዩ ስለዚ ናይ አይትጠንስኒ ያኸይትባል ኩሉ ግዜ ሕደይ ኮነን ትደይ ምስርራዕ ናይ ጽጌያት ግን ናይ ምጥናስ ተኾላ ወሕዲ ናፍታን ቄልያ ዝነበርኩ ሕቶ ሕጂ እዋ ናይቲያ ኸ ክልል ለኽእልዶ ወይ ካልዩ ሕጂ ምናልባት ታሕቶ አብዚ ንሕና አብ ኤርትራሲ ኩሉ ኸተለሊዎ ትኽእሉ ዶ እንድሕር ኮይኑ ኩሉ ክልል ኣይክእልኒ ብዙሕ ግን ዓበይቲ ፀገማት ናይ ቆልዑ ንኣብነት ኣብ ናይ ርእሱ ማይ ድመልአ ወይ ዓንዲ ሕቁ ኖርማል ዘይኮነ ገለገለውን ኖርማል ዘይኮነ ተፈጥሮ እዚ ክልል ለኽእል ብኣልትራሳውንድ ኣብ ካልእ ዓዲ እንድሕር ኮይኑ ግን ሙሉእ ብሙሉእ ዳርጋ ክልል ለኽእል ከይኮነ ከሎ ከይተወልድ ከሎ ትቆልዓሲ ጥዑይ ድዩ ኣይ ጥዑይን ድዩ ክሳዕ ተን ናይ ልቡ ክስታይሲ ገሊአን ሃርማዲ ናይ ሃርማን ደኸማን ከለልዩ ይኽእሉ እዮም ሕጂ ናይ ዲኤንኤ ናቱን ገይሮም እንታይ ፀገማት ሕጂ ምስ ናይ ዲኤንኤ ድተሓሓዝ ሄሬዲታሪ ዲዚዝ ንብሎ ወይ ኤክስ ሊንክድ ዲዚዝ ንብሎ ምስ ነዚ ኩሉ ክልል ለኽእል እዩ ሕጂ ኣበየናዩ ኣብ ድባህለሉ ኣብ ናትና ደረጃ ምስቲ ደለና ዓቕሚ ንኩሉ ይኮነን ክርአ ድኽእል ግን ብናይ ኣልትራሳውንድ ብዙሕ ሕማማት እታ ነፍሰ ጾር ኣብ ሓምሻይ ኣብ ራብዓይ ወርሒ ከሎ ከምዚ ቆልዓኺ ትበሃል ኣብዚ ውሳነ ሕጂ ኣመን ይኸውን ሕጂ ውሳኔ እንታይ ንግበር እዩ ሕጂ ኣብ ሕክምና ከም ኤቲክስ ንሪኦ ቤኔፊሽንስ ንብሎ ኣሎ ቅድም ድርኢት ሕክምና ወይ ሓኪም እታ ኣደስ ትጥቀመሉ ነገር ካልኣይ ከዓ ደይ ትጉዳእሉ ነገር ዶንት ዱ ኤኒ ሃርም ንብል ጉድኣትሲ ክትፈጥር የብልካን እዚአን ኣምራት ወይ ድማ ፕሪንሲፕልስ እንድሕር ወሲድካ ሕጂ ከመይ ጌርካ ተኣልዮ ናብ ንብል ንምምላስ ኣይከብድኒ ንኣብነት ነዚ ኖርማል ዘይኮነ ቆልዓ ወይ ብንቡር ተፈጥሮ ዘይብሉ ቆልዓ ቅድሚ መዓልቱ ከነጋላግለካ ክትብል ንዓ ጾር ምጉዳል እዩ ግን ከምኡ ንክትገብር ሕርስኸይ ጀመረ መዓልቲ ሕርስኸይ ኣኸለ ሕርሲ ክትፈጥር ኢልካ ዝገበርካዮ ናብ መጥባሕቲ ክውድእ ይኽእል ናብ ማሕፀን ምውፃእ ክውድእ ይኽእል ብቐሊሉ ድጀመርካዮ ሕጂ እዚ ሓደጋዝሲ ኣድላይ ድዩ ትብል እቲ ናይ ዓንቶ ወይ ቀንዲ ኣምርና እውን ኣብዚታት እዩ ድመፅእ ነዚ ትነግራ ንኣብነት ሕጂ እንድሕር ከነጋላግለክ ኮይና ከምዚ ዓይነት መድሃኒትና ክንጥቀም ብድሕሪኡ ሓፃዊን ክንጥቀም ኢና እቲ ሓፃዊን እንድሕር ትኽክል ዘይሰሪሑ ኻ ናብ መጥባሕቲ ክንከይድ ኢና መጥባሕቲ ክንገብር ከለና ማሕፀን ተቐዲዱ ተፀኒሑ ምናልባት እታ ማሕፀን ክንሰዳ ንኽእል ንኸውን ምፅባይ ዶ ሕሸክ ንብል ምፅባይ ሕሸን ንኽትብል ትኽእል መብዛሕትአን ኣብ ከኣኽለሉ ድኸኣለ ግዜ ግን ቀሊል ኣብ ድኾነሉ እቲ ሕክምና ንዕኡ ክውለድ ክትገብሮ ትኽእል ግን እንታይ እዩ ክትጥቕሙ እንድሕር ኢልካስ እቲ ቆልዓ 00 ኣብ 7ይ ወርሒ ተወሊዱ ብታ 9ይ ወርሒ ጥዑይ ኣይኮነን ሕጂ እቲ ጥዑይ ዘይኮነ ቆልዓ እሞ ተነጊሩ ንኸሎስ ንምንታይ ሕዞ እያ ታሕቶ ሕጂ ኣየና ይሕሸኪ ካብኡ ምርጫ ብትገብሮ ክኸይድ ይኽእል ሪስክ ወሲደ ዋላ ክሳዕ መጥባሕቲ ክኸይድ ይኽእል ሓደጋ ተረዲእኑ ኣሎ እንድሕር ኢላ ይጅመር ይኸደላ ስለዚ እሱ እዩ ትገባ ቴሌፎን ኣላትና ቁጥር ሄሎ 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 ሰላም دكتورة أستوديو راي أنا كاب زحرس عامة 10 ورحن جرا دموناتي بمطبخاتي حارسة حجي أب أقام أبيمانا يقولني بس مطبخاتي تجور فوق أطلع أنزل لني أب ركب دفتم ولا جزء مالتي حجي فريد كأخذ زحرس كسر حجي ولا حنتي أي مثلا الله عامة 10 ورحن جرا مالو يطبي أخذ حجي زاربو كان سمع مالنا السمع يكون زي معبايمي معبايمي أنا زيهم عامة 10 ورحن جرا مالو مبل حمشاي مطبخ تزقبر دلهم على سي تم 4 بتخكل حارسة مبل حمشاي يقل مطبخاتي مناطو ስለዚህ ነበሩ እንጎሆ መጥባሕቲ የተየረ ላይ ማለት ሕጂ ኣብናይ የማናይ ጎኒ
أتخبابي ناي مطبحته كل جيجة ترز نجار الله يا أنزوني حجي ما فريت كامت إني فلت إني خاز بحرس مالتي حجي عامة 10 ورحم جيرو مالو يطبع ميخ أخساب حجي مالتي رأي غني لنا ملسلا هو اوكي حجي زي حدا ቅድሚ ዓመትን 7 ወርሕን ዝገበርክዮ መጥባሕቲ ምናልባት ሕበጣት ገለ ካብቲ ከቐንዝዋ ድኽእል ናምነት ሕበጥ ናይ ኦቫሪ ሲስት ንብሎ ወይ ካልእ እውን ካልእ ሕበጣት እንድሕር ሃልዩሲ ቅድሚ ዓመትን 7 ወርሕን ተገበረ መጥባሕቲ ተኸፊቱ ስለነበረ ትኸብዲ እንታይ ፀገም ኣሎስ ክልል ለኽእል እዩ ሕጂ ንሱ ደሎ ኣይመስለንን ግን እንታይ ክኸውን ይኽእል እዚ እቲ መጥባሕቲ ድፈጠሮ በሰላም ምፍጣር ረኽሲ ነይርዋ ክኸውን ይኽእል ወይ ድማ ደም ፈሲሱ ክኸውን ይኽእል ብውሽጢ ሕጂ እቲ ደም ረጊኡ ነይሩ ሽዑ ሕጂ ግን ከም ጥረ ፈጢሩ ክኸውን ይኽእል ብሓደ ወገን ብሕልፊ ብፍሉይ ኩሉ ግዜ እንድሕር ኮይና እዚኣ ገለ ከምዚ ድብሎ ዘለኹ ክኸውን ይኽእል ኩነታት ክህሉ ይኽእል እዩ ሕጂ ነዚ መርሚርካ ንምፍላጥ ብዙሕ ከቢድ ኣይኮነን ኦፍ ኮርስ ነዚ ከምዚ ትብልዮ ዘለኺ ጉዳያት ናይ ኦፒዲ ቁሩብ ናይ ዝተመላለስቲ ሕሙማት ሕክምና ኣቋሪፅና ኣለና ብኦረታ ብናይ ካልእ ሆስፒታላት ዋላቲ ናይ ፕራይቬት ነበረውን ከምኡ ተቋሪፁ ኣሎ ግን ድኸብድ ኣይኮነን ቁሩብ ኣዋርሕሲ ብድሕሪኡ ክንሪኦ ናይቲ ክሳይክ ግን ጥንስቲ ዲኺ ኣይ ጥንስትን ግን ንምልላይ ከቢድ ነገር ኣይኮነን ኣብ ፋርማሲ ከይድካ ከማ ንገብረልክ እዮም ናሽንት መርመራስ ክነግረክ ዶክተር ኣብ መወዳእታ ኢና ዘለና ኣብቲ መጀመርያ ኮሮና ቫይረስ ትንኪፍና ዘለና ግዜ እውን ሰብ ኣብ ቤቱ ኮይኑ ኩነታት ጥዕንኡ ክከታተል ካብ ኮሮና ቫይረስ ክከላኸል እዩ ዋላ እኳ ኣሰልቻዊ ካብቲ ንቡር ኣካይዳና ዝቐየረ እንተኾነ ግን ንድሕነት ጥዕና ነብስኻን ህዝብኻን ዝኽፈል መስዋዕቲ ስለ ዝኾነ ክሳብ ዘለዎ ምዃኑ ኢኹም ሓኻይም ትመኽሩ ዘለኹም እስከ ኣብ ነፍሰ ጡራት ኣመልኪትካ ምስ ኮሮና ቫይረስ ክገብሮ ዘለዎን ጥንቃቐ ከምኡ ድማ ደቡባ ብሓፈሽኡ ንህዝቢ ክትበና ሕጂ ናብናተን ብዙሕ ካብ ካልእ ሰብ ድፈልየ የለን ክሳብ ሕጂ ኣብ ናይ ኮሮና ቫይረስ ስለ ዘለዋ ነፍሰ ጡርሲ ዋላ ብናይ ሕማማት ናይ ምክልኻል ተኽእሎ ኣገለ ናብዚ ፎርቹኔትሊ ክንብሎ ብዙሕ ለውጢ ደምፀ ነገር የለን ግን ካብ ልዕሊ ካልእ ከዓ ደይተ ተንካፊት ኣይኮነትን ስለዚ እቲ ኩሉ ናይ ምክልኻል ኣገባባት ኢልና ያደልና ክሳዕ እዚ ነገር ዝኣየፍርሓናን እዩ እዚ ኮቪድ-19 ድበሃል ከም ድኾነ ካልእ ሰባት ክትከላኸል ከም ዘለዋ እዚ ኢና ንመኽራ ብተወሳኺ ግን ኣብ ኣገልግሎት ምውሃብ ክደግመያ እዚኣ ብሕልፊ ኣፀጋሚ ኩነታት ደም ምፍሳስ ረኽሲ ምግባር ጥንሲ ምንፃል ወይ ካልእ እንድሕር ሃልዩ ስግኣት ክህልወን የብለን ክመፃ ክእላ ቴሌፎናት ደው ኢለን ብኣምቡላንስ ወይ ብማኪነአን ከማን እንዳነገራ ነቶም ኣብ ኣኽበርቲ ፀጥታ ክመፃ ከም ድኽእላ ፍሉይ ፀገም ድርአ የለን ኣብ ናይ ጥንሲ ክሳብ ሕጂ እዚ ናይ ኮሮና ክስታይ ብዙሕ ነገር ሓድሽ ሕጂ እንዲድርአ ደሎ እታ ፅብቕቲ ሽም እንዳሃብዎ ኣቲፒካል ትብል ከምቲ ካልእ ሕማማት ኣይኮነን ብትንፋስ እዩ እንተሓማም ኢልካ ትንፋስካ ጥራሕ ትዕቅበሉ ይኮነን መልሽ ምትንኻፍ ኣሎ ገለ ከመይ ይመፅእ ከም ደሎ ናበይ ይበፅሕ ከም ደሎን ስለ ደይንፈልጥ ንግዚኡ እቲ ገፊሕ ናይ ምክልኻል እዚ ተዋሂቡና ደሎ ኣብ ገዛኻ ምህላው ክስታይ እዩ ድማ ኣብ ገዛኻ ምህላው ቁርባይቱ ውፃእ ኣይተብል እውን ኣይኮነን ልክዕ ዓይን ነገር ሰብ ብኡ ገይሩ ከየብዝሖ ተደይ ኮይኑ ቁሩብ ምንቅስቃሳት ደምፆ ፀገማት የለን ምፍንታት ክሳዕ ደሎ ስለዚ ተዓቕሉ ሰብ ከየፅበበ ነፍሰ ጡራት ከዓ ብዳዓበየ ትንፋስ ክልተ ሒዘን ስለ ደለዋ ንሰን ኣውራ ንዐአን ከዓ ኣውራ ወት ዝወፀ መምርሒታት ምኽባር ጥራሕ እዩ ዶክተር ኣዝዩ ኣገዳሲ ኣስተምህሮ ይብካና ኣዝየ ዘመስግነካ ከም ወትሩ ትገብሮ ሱታፊኻ ድማ ኣብ ቀፃሊ ክንፅበይና ይቐኒልና ዝኸበርኩም ተኸታተልትና ናይ ሎሚ መደብና ኣብዛዚመ ኣለኹ ዝመፅእ ሰሙን ተመሳሳሊ ኣርእስቲ ክንረኸብ ኢና
ወይ እውን ካልእ ኣርእስቲ ማለት እዩ ንኮሮና ቫይረስ ዝምልከት ክኸውን ይኽእል ንሓፈሻዊ ኣፍልጦና ዝምልከት ብዛዕባ ጥዕናና ምውሓስ ዝምልከት ክኸውን ይኽእል ኣብ ዝመፅእ ሰሙን ይረኸበና ሰላም